كم زبلو لو ما أنت قد إني سمعت بزعوية خاتي دلله مفتى يوم دبلو ولا مفتى تي ناي وزاي زمدنا ناي إثيوبيا أنا كيف فلتوني زجرم نجاري لما أنت زاربا زاربا ህዝቢ ኤሪትራስ ብናጽነት ሕጉስ ኣይኮነን ኢሉ ተዛሪቡሞ ይሕዋተይ ኣለኹም ዲኹም ደቂስኩም ብናጽነትና ሕጉሳት ኣይኮንና እዞም ቀያሕቲ ጀጋኑ ደቅና ዝኸፈልና ይሕዋትና ንእስነትና ኣብ ገድሊ ዝበለ ኣይጣዕሰሉን እየ ክንደይ ጀጋኑ ክንደይ መንእሰያት ዝሰንከሉላን ዝዓወሩላን ዝፀመሙላን ዝተሰውኡላን ሃገርሲ ናይ ድሙ ደም ከማን ክቡር ኳ እዩ ከምኡ ድ መሲልዎ ሕጂ ክብሎ ዝደሊ ዘለኹ ፅባሕ ወይ ናብ ቲተር ክፅሕፍ እየ ሓንቲ ክዛረባ ዝደሊ ዶክተር ኣብይ ኣሕመድ እዛ ዘረባ ተዛሪባ ዘላ ኣፈኛ ናትካ ድዩ ዓይንኻ ድዩ ኣይፈልጥን እየ ቀልጢፍካ ክትእርማ ይቕሬታ ክትሓተሉ ንህዝቢ ኤርትራ ይሓተካ ኣሎ ከኣነ ድሃ ፋይቲንጋ ሎንጊ ተጋዳሊት ብንእስነተይ ዝተጋደልኩ ስጋብ ሕጂ ኣብ ገድሊ ደለኹ ህዝቢ ኤርትራ ዝደቀሰ መሲሉካ ኣሳፊሕካ ሞት እዩ ተኸርሚኻ ሞት እዩ ሞት ሓንቲ ኣ ክልተ የብላ ሰለስተ የብላ ኩሉ ህዝቢ ስማዓዮ ይመልሰሉ ከኣ ነዚ ነዚ ሓድሽ ወለዶ ረሃዋን ሰላምን ፍቕርን ትራንኩሉ ኮይኑ ደቂሱ ክኸይደ ተጋዲል ኣነ ነፅነቶም የስተማቕሮን እዮም ናፅነቶም ይሕዝኖም እዩ ማለት ድ ደመይ ኣይተፍልሓኒ ሕጂ እውን ዕጥቕቲ እየ ህዝቢ ኤሪትራ ለዋህ ጥዑም ሓኒን ዳይ እምበር ዓሻኺ ይመስለኩም ገዳይ ገዳይ ናይ ዝበልኩም ትሚልና ተፀሚምና ሕጂ እውን ደጊመ ዶክተር ኣብይ እዛ ዘረባ እዚኣ ይቕሬታ ሕተተሉ ንህዝቢ ኤሪትራ ብለካ ኣለኹ ጀስ ዩ ሃብ ቱ ሴ ሶሪ ፎር ኤሪትሪያን ፒፕል ኦኬ ህዝቢ ኤሪትራ ኣይኮነን እቲ መሬታዊ ንሓያል እዩ ጎቦታት ሳሕል ጎቦታት ከበሳን ሰምሃርን ሳሕልን ባርካን መሬት ደቡብ ኩሉ ሓያል ቦታታት ጎቦታት ተዋግአ ቦታታት ኣለና ንሕና ደይኮንና እቲ ቦታ ክምልሶ እዩ ሕደግ ሕደጉ እዞም ትፃወቱ ደለኹም ዓይንና ከምዚ ከይመስለኩም ኤርትራውያን ከምዚ እዩ ዓይንና ከምዚ እዩ ዓይንና ፈልጡ ወይለከ ንሕና መም ዝኸደ ንፀድፍ መሲልኩም ደድሕርያ ጤል ዝወፈረስ ብዕራይሲ ሞት ዝደለየ ብዕራይሲ ኢሎሞ ደድሕሪ ጤል ዝወፍር ከምኡ ይኮና ምሳና ክትወፍር ተደሊኻ ንጎቦ ምፃእ ውፈር ፀድፍ ኢኻ ቀልጢፍኩም ኣርሙ ዋዛ ጉዳይ